ሕልምኻ ከተግህድ ኣብ ደስ ዝበለካ ሃገር ዩኒቨርሲቲ ክትመሃር ምስ ትደሊ፣ እዚኣ ቪድዮ እዚኣ ንዓኻ እያ። ሎሚ ከም ካልድ መጠን ኣብ ዩኒቨርሲቲ ኣብ ህንዲ ክመጽእ ከለኹ ክንደይ ግዜን ክንደይ ገንዘብን ክንደይ ጸገማት ኣጓኒፉኒ እዩ። እዚ ድማ እንታይ እዩ? ካልድ ከምዚ ግበር፣ ከምዚ ከምዚ ግበር ኢሉ ስቴፕ ባይ ስቴፕ ዘርእየካ ሰብ የለን። ካልኣይ ድማ ኩሉ ግዜ ንስኻ ካብ ሃገርካ ወጻኢ እንድሕር ኮይንካ ጸገማት ዘጓንፈካ ኣመና ኣመና ውሑድ እዩ። እዚ ድማ እንታይ እዩ? ኣጆኻ ከምዚ ከምዚ ኣዳሉ ወይ ድማ ከምዚ ከምዚ ግበር ዝብለካ ሰብ ስለ ዘየለ፣ ኣነ ከም ፐርሰናል ከም ካልድ መጠን ኣብ ህንዲ ኣለኹ። ቅድሚ ናብ ህንዲ ምምጻእይ ግን ኣመና ብዙሕ ጸገማት ኣጓኒፉኒ እዩ። ኣብዛ ቪድዮ እዚኣ ግን ኩሉ እቲ ትደልይዎ ኣብ ካልእ ሃገር ኬድካ ንስኻ ዘድልዩኻ ነገራት ቅድሚ ምኻድካ፣ ዩኒቨርሲቲ ምምሃርካ፣ ቅድሚ ሕልምታት ናትካ ምግሃድካ ዘድልዩኻ ነገራት፣ እንታይ ዓይነት ነገራት ሬዲ ትገብሮ፣ እንታይ ዓይነት ኮርስ ትመሃር፣ ደስ ዝበለካ ነቲ ንስኻ ሕልምኻ ከተግህድ ደስ ዝበለካ ትምህርቲ እንታይ ዓይነት ትመሃር፣ ከምኡ ድማ እታ ዝበለጸት ሃገር ምስቲ ናይ ኮርስ ናይቲ ሃገር ወይ ድማ ምስቲ ኮርስ ንስኻ ትመሃሮ እንታይ ዓይነት ዝበለጸት ሃገር ትመርጽ፣ ከምኡ ድማ ከመይ ጌርካ ሬዲ ትኸውን ወይ ድማ ኢንተርቪው ትገብር ኣብ ኤምባሲታት ኣብ ዝተፈላለየ ሃገራት። መታን ኣነን ንስኻን ወይ ንስኽን ጽባሕ ሃገርና ተመሊስና ብሉጻት ምሁራት ንሃገርናን ንሕብረተሰብናን ሓፍ ከነብል። Are you ready? Let's go። ንጀምር። ቀዳመይቲ ስቴፕ ክትገብራ ዘለካ ኩሉ ግዜ ልዕሊ 18 ዕድመ ክትኸውን ኣለካ። ምኽንያቱ መብዛሕትኤን ሃገራት ልዕሊ 18 ዕድመ እምበር ትሕቲ 18 ዕድመ ኣይቅበላን እየን። ካልኣይቲ ድማ ኩሉ ግዜ ፓስፖርት ክህልወካ ኣለዎ። ዝኾነት ሃገር ኣይትቕበለካን እያ ብዘይ ፓስፖርት። ፓስፖርት እንድሕር ሃልዩካ ግን ናብ ደስ ዝበለካ ሃገር ክትኸይድ ትኽእል ኢኻ። ሳልሰይቲ፣ ሰርቲፊኬት ናይ 12 ክፍሊ ዝወዳእኻላ ወይ ድማ ባጅላ ክትህልወካ ኣለዋ። ንኣብነት ኣብ ዓድና ኣብ ሳዋ ድሕሪ ምውዳእካ ኢኻ እታ ሰርቲፊኬት ትረኽባ። ወይ ድማ ኣብ ካልእ ሃገር ዝተምሃርካ እንተኾይንካ ናይ ግድን እታ ናይ 12 ክፍሊ ዝወዳእኻላ ክትህልወካ ኣለዋ። ራብዐይቲ ድማ ኣይለትስ ወይ ድማ ቶፍል ዝበሃል መብዛሕትኤን ሃገራት፣ ንኣብነት ኣይለትስ ከም በዓል US ኣሜሪካ፣ ከም በዓል ካናዳ፣ እዚኤን ኣይለትስ ዝበሃል ናይ ቋንቋ እንግሊሽ ከመይ ዓይነት ምልከት ቋንቋ ኣለካ ዝብል ናይ ግድን እዚ ፈተና ክትገብሮ ኣለካ። እዚ ድማ እንታይ ይበሃል? ኣይለትስ። ቶፍል ዝበሃል ድማ መብዛሕትኦን ከም በዓል ኣውስትራልያ፣ ከም ኣውስትራልያ ሃገራት ንሰን ድማ ቶፍል ይደልያኻ ማለት እዩ። እዚ እንድሕር ቀሪብካ፣ ትራስት ሚ፣ ቀዳመይቲ ስቴፕ ወዲእኻ ኣለኻ። ነዚ ሬዲ ግበሮ፣ ናብታ ካልኣይቲ ስቴፕ ድማ ነስግር። ካልኣይቲ ስቴፕ፣ ቀዳመይቲ ስቴፕ ኦረዲ ሬዲ ገይርናዮ ኢና። ፓስፖርት፣ ልዕሊ 18 ዕድመ፣ ሰርቲፊኬት ወይ ድማ ናይ ኣይለትስ ወይ ድማ ናይ ቶፍል ናይ እንግሊሽ ክህልወካ ኣለዎ። እዚ እንድሕር ሬዲ ጌርካዮ፣ ካልኣይቲ ስቴፕ ትመጽእ ድማ እቲ ንስኻ ክትመሃሮ ደሊኻዮ ዘለኻ እንታይ እዩ? እቲ ሕልምታት ናትካ ከተግህድ ንስኻ ብልብኻ፣ ስድራ ቤትና ወይ ዓርክና ዘይኮነ፣ ብልብና ንሕና ክንፈትዎ ደሊናዮ ወይ ድማ ክንመሃሮ ደሊናዮ ዘለና ትምህርቲ እንታይ እዩ? ኣጸቢቕና ምፍላጥ። ኢንጂነሪንግ ኣሎ። ኢንጂነሪንግ ድማ ኤሌክትሪካል ኣሎ፣ ናይ ሲቪል ኢንጂነሪንግ ኣሎ፣ ናይ ኬሚካል ኢንጂነሪንግ ኣሎ፣ ሜካኒካል ኢንጂነሪንግ ኣሎ፣ ናይ ኮምፒውተር ሳይንስ ኣሎ። ደስ ዝበለካ ንስኻ እንታይ ዓይነት ኢንጂነሪንግ ክትመሃር ትደሊ ቀዳመይቲ ምፍላጥ። ከምኡ ድማ ናይ ኢንፎርሜሽን ቴክኖሎጂ፣ ቴክኖሎጂ እንታይ ዓይነት፣ ምናልባት ናይ ኮምፒውተር ሳይንስ ክኸውን ወይ ድማ ምናልባት ናይ IT ክኸውን፣ ናይ ዝኾነት ናይ ቴክኖሎጂ BCA ወይ ድማ BSc ዝበሃል ዝኾነ ነገራት ናይ IT ናይ ቴክኖሎጂ ክትመሃር ትደሊ እንተኾይንካ፣ ከምኡ ድማ ቢዝነስ፣ እንታይ ዓይነት ቢዝነስ ክትመሃር፣ ቢዝነስ ክትመሃር ድሌት ይህልወካ፣ ወይ ድማ ናይ ኣካውንቲንግ ወይ ድማ ናይ ፋይናንስ ወይ ድማ ናይ ፊዚዮቴራፒ ወይ ድማ ዶክተር ወይ ድማ ናይ ፋርማሲ ወይ ድማ ናይ ከም በዓል ፋይናንስ ወይ ድማ ማናጅመንት፣ እንታይ ዓይነት ኮርስ ክትመሃር ደሊኻ ኣለኻ ሬዲ ግበሮ። እዚኣ እንድሕር ጌርካ እታ ሳልሰይቲ ትመጽእ ስቴፕ ድማ ኣመና ቀሊል ክትኸውን እያ። ጀስት ድሌት ናይ ሓደ ዩኒቨርሲቲ ይመሃር ኣሎ ኢልካ ክትመሃር እዚ ጌጋ እዩ። ጀስት ንስኻ ብልብኻ እንታይ ኢኻ ትፈቱ? ድሌት ናይ ህይወትካስ እንታይ እዩ? ናይ ብሓቂ ብልብኻ ትፈትዎ፣ ጽባሕ ድማ ክትሰርሓሉ ንነብስኻ ንካልእ ሰባት ክትኾነሉ ትኽእል ኮርስ ወይ ድማ ትምህርቲ እንታይ እዩ? ኣጸቢቕካ ምፍላጥ። እዚኣ ድማ ካልኣይቲ ስቴፕ። ሳልሰይቲ ስቴፕ ክትገብራ ዘለካ ድማ ሃገር ምምራጽ። ዝበለጸት ሃገር ምስቲ ንስኻ ክትመሃሮ ትደልዮ ዘለኻ ሃገር ምምራጽ። ሕጂ ኣነ ከምጽኣልኩም እየ ዝበለጸት ሃገር። ኢንጂነሪንግ ክትመሃር እንድሕር ደሊኻ ኣሜሪካ ቀዳመይቲ፣ ኣውስትራልያ ካልኣይቲ፣ ዓዲ እንግሊዝ ሳልሰይቲ፣ ከምኡ ድማ ሲንጋፖር ራብዐይቲ። እዘን ኣርባዕተ ሃገራት ብኢንጂነሪንግ ዝበለጻ ሃገራት እየን። ብፍላይ ድማ ሲንጋፖር ኣመና ሕሱር ይኸውን እቲ ናይቲ ክፍሊት ፊስ ናይቲ ኮሌጅ ኣመና ሕሱር፣ ከም በዓል ዩኬ ወይ ድማ ከም በዓል ኣውስትራልያ ኣሜሪካ ኣይከውንን እዩ። እታ ዝሓሰረት ሲንጋፖር። ሜዲካል ክትምሃር ዶክተር ዳኻ ክትኸውን ደሊኻ ወይ ድማ ነርስ ወይ ድማ ዝኾነ ናይ ፊዚዮቴራፒ ዳኻ ክትምሃር ደሊኻ ዘለኻ፣ ቀዳመይቲ ሃገር ዝበለጸት ኣመና ሕስርቲ ቻይና፣ ካልኣይቲ ድማ እታ ዝሓሰረት ትሕቲኣ ዘላ ፊሊፒን፣ እቲ ክብር ዝበለ ድማ ኣብ ፍራንስ እቲ ዝበለጸ፣ ኣብ ፍራንስ ድማ እቲ ዝበለጸ ሜዲካል ክትመሃሮ ትኽእል። እዚአን ሰለስተ ሃገራት ናይ ሜዲካል እንተኾይኑ። ቢዝነስ፣ ፋይናንስ፣ ኣካውንቲንግ ክትመሃር እንድሕር ደሊኻ ድማ ቀዳመይቲ ሃገር ዝበለጸት ክትኸዳ ዘለካ ጃፓን፣ ካልኣይቲ ሃገር ክትኸዳ ዘለካ ዩኬ፣ ከምኡ ድማ ሳልሰይቲ ሃገር ክትኸዳ ዘለካ ሲንጋፖር፣ ራብዐይቲ ሃገር ክትኸዳ ዘለካ ድማ ኢንድያ። እዚአን ሃገራት ድማ ኣብ ቢዝነስ፣ ናይ ፋይናንስ ከምኡ ድማ ኣካውንቲንግ ዝበለጻ። ኣብ ናይ ቴክኖሎጂ እንድሕር ደሊኻ ድማ ቀዳመይቲ ሃገር እሞ ኸዓ ዝሓሰረት ቻይና ክትኸይድ ኣለካ፣ ከምኡ ድማ ኣሜሪካ ክትኸይድ ኣለካ፣ ሳልሰይቲ ድማ ናይ ካናዳ ክትኸይድ ኣለካ፣ ራብዐይቲ ድማ ናይ ዩኬ ወይ ድማ ዓዲ እንግሊዝ ናይ ኣይቲ ወይ ድማ ናይ ቴክኖሎጂ ዝሕግዛኻ። እዘን ሃገራት ብኸምዚ መንጽር ንስኻ ኣበየናይ ሃገር ሕሱር ይኸውን፣ ኣበየናይ ሃገር ኳሊቲ ዘለዎ ትምህርቲ ኣለዎ እቲ ንስኻ ትመሃሮ ዘለኻ። ምኽንያቱ ወላ ሜዲካል ኣብ ዝተፈላለየ ሃገር ኣሎ፣ ዝኾነ ኮርስ ኣብ ዝተፈላለየ ሃገር ኣሎ። እንታይ እቲ ፍልልይ? ኳሊቲ ናይቲ ትምህርቲ፣ እቲ ገንዘብ ኣብቲ ሃገር ምናልባት ኣብ ህንዲ ዝሓሰረ ኸውን ኣብ ዩኬ ወይ ድማ ኣብ ኣሜሪካ ትረኽቦ፣ ግን እቲ ኳሊቲ ኣብዚ ይሓይሽ ኣብቲ ሃገር ትረኽቦ፣ በንጻሩ ድማ ኣብዚ ዘይትረኽቦ ኣብቲ ካልእኻ ትረኽቦ ማለት እዩ። ዳትስ ዋይ ንስኻ ዝበለጸ ሃገር ብምንታይ ክትፈልጦ ትኽእል? ሓደ ብገንዘብ፣ ካልኣይ ድማ ብኳሊቲ ናይቲ ትምህርቲ፣ ከምኡ ድማ ናይ መጻኢ ስራሕ ከምጽአልካ ዝኽእል ወይ ድማ ስራሕ ክሕግዘካ ከምጽአልካ ዝኽእል እቲ ቫልዩ ናይቲ ሃገር ወይ ድማ እቲ ቫልዩ ናይቲ ንስኻ ትመሃረሉ ዘለኻ ዩኒቨርሲቲ ዝሕግዝ እንተኾይኑ ብኸምዚ መንገዲ ክትመርጽ ኣለካ። ራብዐይቲ ስቴፕ ድማ ንምጻእ። ኩሉ ሬዲ ጌርካዮ ኣለኻ። እቲ ናትካ ወረቓቕትኻ፣ ዶኪመንት ናትካ ኩሉ ሬዲ ጌርካዮ። እቲ ንስኻ እንታይ ክትመሃር ደሊኻ ኣለኻ ሬዲ ጌርካዮ። ሳልሰይቲ ስቴፕ ድማ ሃገር መሪጽካ ሬዲ ኣለኻ። ራብዐይቲ ስቴፕ ድማ እንታይ እያ? ሓደ ሰብ ንኣብነት ንስኻ ናብ ህንዲ መሪጽካ ኣለኻ። ህንዲ ክትመሃር ደሊኻ ኣለኻ። ንዝኾነ ነገር ንስኻ ትመሃር ሓሲብካዮ ዘለኻ ናብ ህንዲ ክትመጽእ ደሊኻ ኣለኻ። ሕጂ ኣብ ህንዲ ሓደ ሰብ ጌርካ ሓደ ናብቲ ኮሌጅ ከይዱ ካብቲ ኮሌጅ ኣድሚሽን ወይ ድማ ካብቲ ኮሌጅ ንኣብነት ስምካ ካልድ ንበሎ። ካልድ ካብ ከምዛ ሃገር ክመጽእ ይደሊ ኣሎ እሞ ፕሊስ ኣድሚሽን ኣምጽኡለይ ወይ ድማ ፕሊስ ኣድሚሽን ሃቡኒ ትብል። እቶም ኮሌጅ ድማ ኦኬ ተቐቢልናካ ኣለና እሞ ነቲ ዝመጽእ ዘሎ በቃ ሃንካ እዚኣ ስደደሉ ይብል። እቲ ኣድሚሽን ካብቲ ኮሌጅ ይወስድ። ኣነ ድማ እታ ወረቐት ሒዘ ነቲ ሰብ ዝመጽእ ዘሎ ተመሃራይ ይሰደሉ ብኢሜይል ወይ ዝኾነ ዋትሳፕ ጌርና። ሽዑ ነቲ ወረቐት ምስ ረኸብና ነቲ ኩሉ ወረቓቕትና ሬዲ ጌርናዮ ዘለና፣ ነቲ ዝኾነ ነገራት ሬዲ ጌርናዮ ዘለና ንሱ ምጺና ናበይ ንኸይድ? ናብ ኤምባሲ ንኸይድ። ኤምባሲ ናብ ምንታይ ንኸይድ? ናብ ህንዲ። ከምቲ ዝበልክዎ ናብ ህንዲ ክትመጽእ እንተኾይንካ ናብ ኤምባሲ ናይ ህንዲ ኣብቲ ንስኻ ዘለኻዮ ሃገር ወይ ድማ ናብ ዩኬ ወይ ድማ ዓዲ እንግሊዝ ክትኸይድ ደሊኻ ናብ ዓዲ እንግሊዝ ዘለዎ ኤምባሲ ኣብቲ ንስኻ ዘለኻዮ ሃገር። ብኸምዚ ድማ ናብቲ ኤምባሲ ክትኣቱ ኢኻ። ድሕሪ ኤምባሲ ዘሎ ድማ ስቴፕ 5። ስቴፕ 5 እንታይ ኣላ መስለኩም? መብዛሕትኡ ግዜ ኣነ ዳርጋ ኣብ ሱዳን ከለኹ ቅድሚ ናብ ህንዲ ምምፀይ ልዕሊ ዓመትን ፈረቓን ወይ ድማ ልዕሊ 2 ዓመት ዝኸውን ዳርጋ ግዜ ኣጥፍኤ። እዚ ድማ እንታይ እዩ? ከምዚ ግበር ወይ ድማ ሰብ ኣሎ ሕጂ ሰረቕቲ ገንዘብ ሃበና እሞ ንሕና ክንሕግዘካ ኢና ዝብሉ ስካመርስ ኣለዎ። ወይ ድማ ከምዚ ኣፍልጦ ዘይብልካ ኣለካ፣ ምናልባት ቋንቋ ዘይምፍላጥ ኣለካ፣ ብዙሕ ብዙሕ ጸገማት እዩ ዘጓንፈካ። ዳትስ ዋይ ድማ ዝኾነ ሰብ ከይትሰምዕ ኣነ ክገብረልካ እየ ዝብለካ፣ ምናልባት ዝገብሩልካ ኣለዉ ኣጀንሲ፣ የስ ዝገብሩልካ ኣለዉ፣ ግን መብዛሕትኦም ሰባት ኣመና ናይ ስርቂ ባዕሎም ክሰርቁኻ ዝኽእሉ ሰባት እዮም። ዳትስ ዋይ ኣብ ኤምባሲ ክትበጽሕ ከለኻ ዝኾነ ሓገዝ ካብ ዝኾነ ሰብ ከድልየካ የብሉን። ንስኻ ሬዲ ወረቓቕትኻ ሬዲ እንድሕር ጌርካዮ ናብ ኤምባሲ ከይድካ ዝኾነ ክፍሊት ገለ ዝኾነ ከፊልካ፣ ምኽንያቱ ዝኾነት ሃገር ንተመሃራይ ይቕበሉኻ እዮም። ስፔሻሊ ድማ ከምቲ ዝበልኩ ኣብታ ናይ ስቴፕ 4 እታ ናይ ኣድሚሽን ካብቲ ኮሌጅ እንድሕር ረኺብካ ኣመና ቀሊል እዩ። ኣመና ፎኪስ እዩ፣ ጸገም ዝበሃል የብሉን። መብዛሕትኡ ከም ብስደት ክኸይድ ወይ ድማ ብኢሌጋል መንገዲ ክኸይድ እዩ ሓሳብ ዘለዎ እምበር፣ ብከምዚ መንገዲ ትምህርቲ ንስኻ በሊሕ እንተኾይንካ፣ ኣነ ንትምህርቲ ክኸይድ ኣለኹ ኢልካ፣ ወላ ጽባሕ ምናልባት ኣብቲ ንስኻ ትኸዶ ዘለኻ ሃገር ኮፍ በል፣ ጸገም ዝበሃል የብሉን። ግን ፈለማ ብናይ ትምህርቲ ሓሳባት ዩኒቨርሲቲ ክትመሃር፣ ብኡ መንጽር ድማ ንስኻ ጀስት ዳይሬክትሊ ናብቲ ኤምባሲ ከይድካ፣ ኤምባሲ ድማ እቲ ቪዛ ከም ዝህበካ ኣብኡ ምግባር። ኣብታ ትመጽእ ስቴፕ 6 ድማ ኢንተርቪው ከመይ ጌርካ ምግባር። ስቴፕ 6፣ እታ ሻድሸይቲ ስቴፕ ድማ ክትገብራ ዘለካ ኢንተርቪው። ሓደ መጺኡ ኣብቲ ኤምባሲ ክጽንሐካ ከሎ ክትዛረብ ከለኻ ናይ ግድን ቢ ፕሮፌሽናል፣ ጽቡቕ ዝኾነ ክዳውንቲ ተኸደን። ምኽንያቱ እቲ ኦፊሰር ወይ ድማ ኣብቲ ኤምባሲ ዝሰርሕ እውን ምስቲ ናይ ኣከዳድናኻ እውን ክመዝነካ ክእል። ዳትስ ዋይ እቲ ዝበለጸ ክዳውንቲ ተኸደን። ካልኣይቲ ድማ ኩሉ ግዜ ዝኾነት ሃገር ኣይትቕበለካን እያ፣ ከምዚ ሚግሬሽን ሬፊጂ ክትኸውን ከለኻ፣ ወይ ድማ ኣነ እንታይ ኢኻ ክትብል ዘለካ? ኣነ ንትምህርቲ እየ ዝኸይድ ዘለኹ፣ ትምህርቲ በጺሐ ድማ ንሃገረይ ክምለስ እየ፣ ንሃገረይ ክሕግዝ እየ። ምኽንያቱ ኣሕዋተይ ኣለዉ፣ ስድራ ቤተይ ኣለዉ፣ ንዕኦም ክሕግዝ ስለ ዝደሊ ኣነ ንትምህርቲ እየ ዝኸይድ ዘለኹ፣ ትምህርቲ ተማሂረ ድማ ንዓደይ ክምለስ እየ ዝብል ዘረባታት ጥራይ ኢኻ ትወጽእ ክትዛረብ ዘለካ እምበር፣ ኣነ ኣብኡ ኮይደ ክሰርሕ እየ ወይ ድማ ኣነ ኣብኡ ኮይደ ኮፍ ክብል እየ ዝብል ዘረባታት እንድሕር ኣውጺኻ፣ ካብ ፈለማ ሪጀክት ወይ ድማ ዓባይ ኤክስ ክትወሃበኻ። ሳልሰይቲ ድማ ኩሉ ግዜ ንስኻ ክትዛረብ ከለኻ ብትሕትና ቀስ ኢልካ፣ ህድእ ኢልካ፣ ርግእ ኢልካ ክትዛረብ ኣለካ። ምኽንያቱ ንስኻ ብዙሕ ምስቲ ኮንፊደንስ እንድሕር ኣጥሪኻ፣ እቲ ናትካ ፕሮፌሽናሊዝም እውን ክሕግዘካ እዩ። ዳትስ ዋይ ኣመና ከምዚ ናይ ቁልዕነት ወይ ድማ ቻይልድስ ኖርማል ኣይትዛረብ። ናይ ጎደና ትዛረቦ ዝነበርካ ቃላት ወይ ድማ ኣብቲ ናይ ጎደናታት ምስ ካልእ ሰባት ትገብሮ ዝነበርካ ኣክሽን ግደፎ። ትሕትና ጌርካ፣ ርግእ ኢልካ፣ ቀስ ኢልካ፣ መታን ንሱ እውን ስማይሊንግ፣ መታን ንሱ እውን ሕጉስ ብኣኻ ክኸውን፣ በቲ ናትካ ክእለት ኣዘራርባኻ እውን ክሕገዝ፣ ጀስት ስማይሊንግ፣ ፍሽኽታ እናገበርካ ህድእ ኢልካ ብትሕትና ተዛረብ። ራብዐይቲ ድማ ብእንግሊሽ ስለ ዝኾነ ኩሉ ግዜ ናብ ኤምባሲ ቅድሚ ምኻድና እንግሊሽ ሪድ ንግበሮ።